وتر سنبت عبيتي في التأميتات نيوشتنا وطعن حيزات لكم تقرب مرباب سمون زي ساعة أخير الله سلامتنا تقبلوا زي خبركم تعزبتنا كسافة أمام مربنا أقدمنا نمكتالكم خبرين عدمنا بغند في التأميتات نيوشت حاجر كنفلمنا سنة مكتتال معرينات زرقحة تمرتي بمرقاز زيغاتا تتقمتي مسارتاون كنوز خيدن أقلقلت تمرتي أب مقبار مستمزقو بعواتات بقعات سرعة تمرتي زيادة بمحيال نمدرعون بأتوكل يسرح كمزلة تقاليسو أب منستري تمرتي دايركتر مصنعة حبريتان أتو هايلو أصفهاني إرينا بزهاب حبريتا من قصي ارترات تمهرتي مسارتاوي روحي ملمعات كم زخوة نسل زأمن كابتن انكور ناي حارنتاو قال سؤوان جميرو أبز الله تزخ قورو بزسان حقا الزيف وفري أبز حالفين ناي نتنت عمتات عبيز الله كمزقب كمستخال أبريهو أتا هايلو بتوساخي بزحي أقلقلت قدمة تمهرتي زهبات الكالات بالعلي شوعات ميتاويت ناي مباتا بكرتا ميتين عسران كرتا ميتاويت ناي ما كلاي درجة بربعتا ميتين سبعان ميتاويت ناي كلاي درجة دما بالعلي سلستا ميتين سلسان ميتاويت مسسانن قلوح مرأيا ناي زي قص كمزخوانا أرديو أوصنات كبابيتات كتماتات رايت حجيري تي أبيات تمرت نيرو نوصنات أدله بنيري أبزها جرزي محبراوي فتحي نمنقاس إلو سرح سلازلو محبراوي فتحي كنتقس اندحر كلها كل زيغا معرز هنا محبراوي بالقلوت كرتب كخلال له حدا خاو تمرتي قدمة تمرتي أتينا هنزارب كلنا أبتوانتي أملا هاجر سسان حموشن قدمة تمرتي تراعي ميرا الذي وشتي إحسان شعتن عمتات تجبر صعري أبزق وانزي حموشن إذن إحسان 4 كلمة تمرتي الله أب ما بقتها درجة 300 حدن أبيات تمرتي نتنحنا من لا إرترا أبزق وانزي 970 بتصحنا الله أب ما أكلي درجة خطري أخلها أب وانا نت سسان حموشن أبيات تمرتي تراين تنحن أبز أوانزي 370 حدن أبيها تمرت الله أب كلا أي درجة 20 حموشتن زنبرة 200 شمون تنالله تكالات تمرتي ببزحي مهنات أب كله بوتات تاقرنا بحفشة أبتي كاب محبراوي أقلقلتات تقللو زنبرة بوتات دماء بفلاي أقربات كان زهلو بمقبار تساتفنت معد تمرتين معزاز زعلم مخانز تقساتو هايلو كموتسيتو بزحي تساتفنت تبهارو كاب كلتا 210 شح ناب لعلي 636 شح كم زبرقه أنا تسيرو قوان زي بسرع زوهاب أقلقلت تمرتي كم عبي هاقراو وفري لنويح عمتات زخادة مدى متفا مهاي منت كم زلو بمتقاس دما ازي نمتن مهاي منت زدفو زيغاتات هاقرنا ناب أستاذ 800 كب أب مبال عبي أستواصو كم زنبرا حبيرو أتينا لترسي ستاسسنا نمفلات أب كلتو شحن شمونتن حدا ستيح ساري بز منيستري تاخد خايد نيرو بتوسعون بالناشونال ستاتستكس اوفيس زناي ديموغرافيك اند هيلث سيرفي زبال زغبرالو نسو نتناي ليترسي ون او حقوي يصنعوي زي نحنا زغبرنايو مصنعتي حد 7 كم يتابلو بصح نيروتي ليترسي ريت ابزو وانزي استغبر مصنعتي يلن اوف كورس بزن غبر لنا صعرغن كباب 8 هم يتبصح حلو إننا نزاربينا متن ماهي درجون بقعتون زحلوه أقربت تمرتي من رقاقاز عقمي ممهران ببزحن عينة المعباي دروتنت زرقحي أقلقلت قدمة تمرتي مقلاي محدرة أبيات تمرتي محيال دقسي ماهي منت مكلخال كمون بقع تحت غلصي بالصفي حكم زهل المقبار أتوم كاندي بالدوتات مخانم بستقصي أتهايلو نزيوم مدرخ بمدرخ مفتحهم منستري بعتب يسرح كمزلو قليسو أب زواد أبوب أب محاسدحنة مسألة قلع زتكرر بوليس أخبرت حقي كمون كوميتات مسألة قلع وزوباتات من دفران دباروان استساتفو وركب أب ترى أمني تقانعون أب تركب أب كلتين وزوباتات نايزة تتقبر مدبات أبت أبات كأربن كلو أب سرح زنبرة بلجاتات دخمتات دما تقمجمو
ኣብቲ ኣጋጣሚ ድሕነት ቆልዑ ንምሕላው ኣቐዲሙ ብደረጃ ትካላት መንግስትን ብተነፀል ክካየድ ፀንሐ ዕማማት ከምቲ ዝድለ ውፅኢት ከመዝግብ ከም ዘይከኣለ ዝሓበሩ ክኢላታት ኣብዚ ግዜ እዚ ብውህደት ኩለን ዝምልከተን ኣካላት ብሓፈሻ ሚኒስትሪ ዕዮን ሰብኣዊ ድሕነትን ሚኒስትሪ ጥዕናን ሃማደን ድማ ብፍላይ ዝትግበሩ መደባት ተታሒዞም ይስራሓሎም ከም ዘሎ በሪሁ ኣብቲ ዞባ ቆይመን ዘለዋ ኮሚቴታት ምኽባር መሰላት ቆልዑ ኣብ ዓድታት ንህዝቢ ኣብ ኣብያተ ትምህርቲ ድማ ንተማሃሮ ንቕሓት ዘበረኻ ኣስተምህሮታት ብምውዳብ ዝምስገን ኣበርክቶ ይገብራ ብምህላውን እውን ብተወሳኺ ተሓቢሩ ተሳተፍቲ ኣብ ዝሃብዎ ርእቶ ዝግበር ጎስጓሳት ኣድማዒ ንክኸውን ውፅኢቱን ጽልውኡን በብግዚኡ ብግቡእ ክግምገም ተላብዮም ኣብ ረብሓታት ምፍራይ ዓሳ ኣብ ጥዕማይ ዘተኮረ ብጨንፈር ሚኒስትር ሃብቲ ባሕሪ ዝተወደበ ዓውደ ዘተ ብ31 ጉንበት ኣብ ከተማ ከረን ተኻይዶም ዋና ዳይሬክተር ክፍሊ መሬትን ሕርሻን ዞባ ዓንሰባ ኣቶ ባህታ ቴድሮስ ኣብ ዘስምዖ ምኽፈት ቃል ዕላማ ናይቲ ዓውደ ዘተ መሻርክቲ ብዛዕባ እቲ ኣብ ጥዕማይ ዝሰላሰል ዘሎ ምርባሕ ዓሳታት ኣፍልጦ ከም ዝህልዎም ምግባር ከምኡ'ውን ኣብ ደረጃ ትግባረ በፂሑ ዘሎ ፕሮጀክት ምሕደራ ፀጋታት ዓሳ ሓበሬታ ንምሃብን ካብ ተሳተፍቲ ሓገዝቲ ሓሳባት ንምእካብን ምዃኑ ገሊፆም ኣብቲ ዓውደ ዘተ ኣብ ዞባ ዓንሰባ ሙሉእ ዓመት ማይ ክሕዛ ዝኽእላ 18 ዲጋታት ኣብ ንኡ ዞባታት ዒላ በርዒድ ዓተከለይዛን ገለብ ከረን ሓመልማሎ ሓጋዝን ሓልሓልን ከም ዘለዋ ኣብ 12 ካብኣተን ዝፋረዩ ዘለዉ 3 ዓይነታት ዓሳታት ድማ ጽቡቕ ውፅኢት ይርከቦም ከም ዘሎ ተሓቢሮም ብዘይካዚ ንምፍራይ ዓሳታት ኣብ ጥዕማይ ፕሮጀክት ምሕደራ ፀጋታት ባሕርን ፖሊሲ ሚኒስትሪ ሃብቲ ባሕርን ዝምልከት 3 መጽናዕታዊ ወረቓቕቲ ቀሪቦም ነቲ ወረቓቕቲ ዘቕረቡ ክኢላታት ኣብ ዞባ ዓንሰባ ዘለዋ ዲጋታትን ዝኸዘንኦ ማይን ብግቡእ ብምምዝማዝ ዘሎ ጠለብ ዓሳ ንምሽፋን ኣብቲ ዞባ ቅድሚ ሕጂ ዘይነበረ ዓይነታት ዓሳን ውፅኢት ዓሳን ንምትእትታው ህዝቢ ስጋ ዓሳ ከም ዘዘውትር ብዕቱብ ክስራሓሉ ብቕዓቱን ንጽህንኡን ዝተሓለወ ስጋ ዓሳ ንህዝቢ ንምቕራብ ብዝምልከት ሰፊሕ መረዳእታ ሂቦም ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዘስምዖ ቃል ዓሳታት ኣብ ዲጋታት ምርባሕ ጥራይ እኹል ስለ ዘይኮነ ብውህደት ሚኒስትሪ ሃብቲ ባሕርን ሕርሻን ተሓንፂፆም ዘለዉ ዕላማታት ንምውቃዕ ጥቡቕ ምክትታል ክግበርን ኣብ ዕጥቂ ዘሎ ሕፅረታት ክማልእን ኣተሓሳሲቦ ተሳተፍቲ ድማ ብዛዕባ ስጋ ዓሳን ኣጠቓቕምኡን ኣብ ህዝቢ ጎስጓሳት ክካየድ ምሕደራ ዲጋታት ክምዕብልን ውህደት ሚኒስትርታት ሃብቲ ባሕርን ሕርሻን ክዓዝዝን ዝብሉ ርእቶታት ኣቕሪቦም ኣብ ዞባ ዓንሰባ ንቕሓትን ኣፍልጦን ሕብረተሰብ ኣብ ተመሓላለፍቲ ሕማማት ብሓፈሻ ኣብ HIV ኤድስ ድማ ብፍላይ ክብ ምባሉ ንምቁፅጻሩ ዝተኻየደ ጻዕሪ ዓጋቢ ውፅኢት ይርከቦ ከም ዘሎ ተገሊጹ ሓላፊት ምቁፅጻር HIV ኤድስ ኣብ ዞባ ዓንሰባ ምስ ነበርቲ ከተማ ሓጋዝ ኣብ ዝገበረቶ ርክብ ዝተሰላሰለ ውሁድ መደባት ናይ ባህሪ ለውጢ ስለ ዘምፀ መልከፍቲ ናይቲ ሕማም ኣብዚ ግዜ እዚ ናብ ትሕቲ 100 ወሪዱ ምህላው ጠቂሳ እዚ ግን ዘዛኒ ስለ ዘይኮነ እቲ ሕማም ብዝሓየለ ክቕፅል ምዃኑ ኣፍሊጣ ብፍኑ ፆታዊ ርክብ ዝመሓላለፍ ሕማማትን ምትሕልላፍ HIV ኤድስ ካብ ኣደ ናብ ዕሸል ምንካይን ምቁፅጻርን ምውጋድ ኣድልዎን ተነፅሎን ግዳያት ከምኡውን ምቁፅጻር ሓድሽ መልከፍቲ ኣብ 2018 ተታሒዞም ካብ ዘለዉ መደባት ምዃኖም ኣብሪሃ ኣመሓዳሪት ንዞባ ሓጋዝ ቦገና ኣፍልጦን ንቕሓትን ምብራኽ መሰረታዊ ስለ ዝኾነ ዝድለ ዘሎ ሸቶ ንኽውቃዕ ሙያዊ ኣስተምህሮን ጎስጓሳትን ቀጻልነት ክህልዎ ዝቐኺራ ሕማም HIV ኤድስ ኣብ ፈለማ ሰሜናታት ካብ ዝቕልቀል ክሳብ 2016 ልዕሊ 26 ሚልዮን ካብ ሃገራት ሓውሲ ሰሃራ ኣፍሪቃ ዝርከቦም ብደረጃ ዓለም ህይወት 37 ሚልዮን ሰባት ከም ዝቐዘፈ 600 ናይዚ ኣሃዝ ድማ ትሕቲ 15 ዓመት ምዃኖም ጸብጸባት ዓለማዊ ውድብ ጥዕና የነጽሩ ካብቲ ዞባ ከይወፃና ጽሬት ከባቢ ብምዝውታር ጥዕና ሕብረተሰብ ንምውሓስ ብዝካየድ ዘሎ ጻዕሪ 190 ዓድታት ከም ዝሰረቱ መደባት ከባቢያዊ ጥዕና ኣተኣታትየን ኣባላት ኣሃዱ ከባቢያዊ ጥዕና ናይቲ ዞባ ንኤሪና ብዝሃብዎ ሓበሬታ እቲ ዝተኣታተወ መደብ መቐጸልታ ናይቲ ተመሓላለፍቲ ሕማማት ንምግታእ ዝሰላሰል ዘሎ ወፍሪ ምዃኑ ብምግላጽ ነበርቲ ንዘርእይዎ ዘለዉ ምትሕብባር መጒሶም ኣብ ዝሓለፈ ወርሒ ሚያዝያ ጥራይ 30 ዓድታት ተጠቀምቲ ከም ዝሰረቱ መደብ ከባቢያዊ ጥዕና ኮይነን ምህላወን እዚ ድማ መርኣያ ናይቲ ዝካየድ ዘሎ ጻዕሪ ምዃኑ ዝገለጹ እቶም ሞያውያን ስድራ ቤታት ኣብ ምስራሕ ዓይኒ ምድሪ ምስ ዝምልከቶም ክኢላታት ክላዘባ ኣዘኻኺሮም ብተመሳሳሊ ኣብ ንኡስ ዞባ ፈሮ ነበርቲ ምምሕዳር ከባቢ ሮብሮብያ ኣብ ዘተኣታተውዎ ከም ዝሰረቱ መደባት ከባቢያዊ ጥዕና ኣብ ዝተገብረ ዘተ ኣብ መሓዳር ንኡስ ዞባ ፈሮ ዝበዝሐ ምምሕዳራት ከባቢ ተጠቀምቲ ናይቲ መደብ ኮይነን ስለ ዘለዋ ዝተረፈ ኣሰረን ክኽተላ ፀዊዑ ኣብቲ ርክብ ኣብ ንጽህና ኣከባቢ ዝካየድ ወፍሪ ውፅኢታዊ እናኾነ ይመጽእ ስለ ዘሎ ንምስፍሑ ሚኒስትሪ ጥዕና ቀጻሊ ምክትታል ከም ዝገብር ተገሊጹ
ኣብ ከተማ ደቂ ምሓረ ኣብ ምክልኻል ሰጋም ባርኖስ ዘተኮረ ስልጠና ካብ ኩለን ዞባታት ሃገርና ዝተዋጽኡ 14 ኪላታት ሕርሻ ተዋሂቦም እቲ ምሕዳር ሰጋም ባርኖስ ቀውዒ ብመገዲ ውህድ ምክልኻል ባልዓት ብዝብል ኣርእስቲ ዝተዋሃበ ስልጠና ንመቁፅጻር ሰጋም ባርኖስ ቀውዒ ሓገዝቲ ኣብ ዝኾኑ ክንክን ግራት ምሕላው እዋን ዘራእቲ ምክያድ ወህራር ምዝውታር ምክያር ኣዝርእቲ ከምኡውን ምክያድ ቀጻሊ ኮለላ እንዳሕሳሳን ኣብ ግራውቲ ዘተኮረ ነይሩ ውህድ ኣገባብ ምክልኻል ባልዓት እቲ ሰጋም ባርኖስ ቀውዒ ንመቁፅጻር ዝኽእል ዝበለጸ ሜላ ምዃኑ ድማ ኪላታት ገሊጾም ኣብ መወዳእታ እቲ ስልጠና ኣካል ናይ ሰጋም ባርኖስ ቀውዒ ንምቁፅጻር ብደረጃ ሃገር ዝካየድ ዘሎ ሓያል ጻዓር ምዃኑ ግለጽ እንከሎ ሰልጠንቲ ኣመራት ውህድ ኣገባብ ምክልኻል ባልዓት ኣብ ሓረስቶት ንኽሰርጽ ዓጸፋ ክሰርሑን ብኣብነት ክመርሑን መዘኻኸሪ ቀሪቡ ኣብ ማእከል ሞያዊ ስልጠና ሰራሕተኛታት ባጽዕ ብዓውድታት ኤሌክትሮኒክስ ኤሌክትሪክሲቲን ዝግባረ ኮምፒውተርን ዝሰልጠኑ 95 ሰራሕተኛታት ተመሪቖም ኣብቲ ስነ ስርዓት ርእሰ መምህርቲ ማእከል እቲ ንሽዱሽ ኣዋርሕ ዝተዋሃበ ስልጠና 70 ሚእታዊት ብግብሪ ዝተሰነየ ምንባሩ ጠቒሱ ናይ ፈለማ መምራእታ ምጽንብላት መበል 27 ዓመት ናጽነት ምክያዱ ድርብ በዓል ምዃኑ ብምግላጽ ዝተሰብሩ መድረኻት ከም ናይ ፈለማ ተመክሮ መጠን ፈተንቲ ማዕረማዕሪ ድማ መሃርቲ ከም ዝነበሩ ሓቢሩ ንሱ ኣስዒቡ ኣብ ቀዳማይ ዙርያ ስልጠና ንዝነበሮም ብልጫታትን ሕጽረታትን ድሕሪ ምግምጋም ነቶም ብዝለዓለ ደረጃ ከዳለወሎም ዝጸንሑ ዓውድታት ጽርበት ዕንጨይትን ሓጺንን ብምውሳኽ ኣብ ካልኣይ ዙርያ ዓውድታት ስልጠና ናብ 5 ንምምራሕ መደብ ከም ዘሎ ኣብሪሆ ኣማሕዳር ዞባ ሰሜናዊ ቀይሕ ባሕሪ ኣብ ሰዝምዖ ቃል ሞያዊ ስልጠናታት ንዘላቕን ዘተኣማምንን ምዕባለ ደራኽ ስለ ዝኾነ ኣብ ኩሉ ጽላታት ብዕቱብ ይስራሓሉ ከም ዘሎ ብምሕባር ሰልጠንቲ ተኸፊትሎም ንዘሎ ዕድል ብግቡእ ክጥቀምሉ ኣዘኻኺሩ ፕሬዚደንት ስዊዘርላንዳዊት ናይ ምትሕጋዝ ማሕበር ሱከ ድማ ንድሕረ ባይታ ማሕበሩን ዘካየዶ ምድግጋፍን ብሓፈሻ ንማእከል ሞያዊ ስልጠናታት ሰራሕተኛታት ባጽዕ ካብ ብፍላይ ኣመርኪቱ መብርሂ ሂቡ ስዊዘርላንዳዊ ናይ ምትሕጋዝ ማሕበር ሱከ ኣብ 1977 ኣብ ሳሕል ዝተመስረተ እዩ እዚ ከምዚ ኢሉ እንከሎ ጸሓፊ ህግደፍ ኣብቲ ናይ ስልጠና እዋን ንሰልጠንትን መምህራንን ንታሪኻዊ ኣመጻጽኣ ማሕበር ሸቃሎ ኤርትራ ካብ 4 ክሳብ ግዜ ቃልስን ድሕሪ ናጽነትን ከምኡውን ታርኡን ኣበርክቱን ኣመልኪቱ ሰፊሕ መብርሂ ሂቡ ጨናፍር ሃገራዊ ማሕበር ደቂ ኣንስትዮ ኤርትራ ኣብ ስዊዘርላንድን ጀርመንን ውዳቤታቶም ዘደንፍዕ መደባት ኣሰላሲሎም بمسارة حبريتا همادي تنفر سويسرلاند إركنا دكانستي مقدم عروينت بزبل تيما حمشة جوبايو أب كتما برن أكانيعو أب توكل تستفعل لها هجراوين ودابيتا دقفهم زقلت الجوباي لتاريخ إرترايت قالنستيتي أبو ركض عملوات المعاتن مختن وسان ترى محبرك أتباعي هو حبرة سمنا كمون همادي تبيزو العمامة زتكور مجلتات قريبا عدم منبر همادي تنفر سويسرلاند تكبر عمت دكانستي زحيل الملوات المرقات بزل على كم السرعة رجاجيت أمودات تجباتي نزمت 3 عمت الزسر سمحيش قام كزدقان كلوا حموشت زابلات أكيدت أكل دما مريتان أز كم زيلم كلا أبلات هجرا محبر دكانستي تنفر جرمن بمهنات كانت إنت المعلت أدنى بزجبرهم متأخر أب هجرا ما أكل حكمنا في السلا كن نزجبر لندكانستي كل تشح يورو وفين ኣብ ከተማ ናቕፋ ዘሎ ሽግር ዝተማይ ንምፍታሕ ብምትሕብባር መምሕዳር ንኡዘባን መሻርክቱን ብልዑል ስታፊ ህዝቢ ኣድማዕ ንጥፈታት ይሰላሰላሎም እቲ ፕሮጀክት ሙኽዓት ማይ ምህናት 150 ፊስቶ ዝሕዝ መኸዘኒ ምስራሕ 3 ኪሎሜትር ሻምብቆታት ከምኡውን ምጽጋን ካብ ከተማ ናቕፋ ናብ ሩባ ወግሬ ዝኣቱ ጽርግያ ከም ዘጠቓልል ኣማሓዳር ንኡዘባ ናቕፋ ሓቢሩ ነበርቲ ብሓፈሻ ወልነንቲ መካይን ድማ ብፍላይ ንዓወት ናይቲ ስራሕ ዝንዝገብርዎ ዘሎ ውፉይ ስራሕ ብምምጓዝ እቲ ፕሮጀክት ክሳብ ዝዛዘም ክቕጽልዎ ኣዘኻኺሩ እዚ ትግባርኡ ኣብ መፋርቕ ወርሒ ለካቲት 2018 ዝጀመረ ፕሮጀክት ኣብዚ እዋን እዚ ኣብ ደረጃ ምዝዛም በፂሑ ከም ዘሎ ዝሓበሩ ነበርቲ ተሪፍዎም ዘሎ ዕዮ ንምዝዛም ኣበርቲዖም ክጽዕቱ ምዃኖም ኣረጋጊጾም ብኻል ወገን ኣብቲ ንኡዞባ ነበርቲ መምሕዳር ከባቢ ኣበሎ ሕርሻዊ ንጥፈታት ብምድንፋዕ ውሕስነት መግቢ ንምርግጋት ንዘሎ ጸጋታት ብግቡእ ብምምዝማዝ ኣበርቲዖም ከም ዝሰርሑ ገሊጾም ንሳቶም ምስ ኣማሓዳር እቲ ንኡዞባ ኣብ ዝገበርዎ ርክብ ዘለዎም ጸገማትን ሕጽረታትን ድሕሪ ምብራህ ኣብቲ ከባቢ ዝተዋደደ መሰረታዊ ትካላት ማሕበራዊ ኣገልግሎት ኣብ ምምሕያሽ መነባብሮኦም ኣስተዋጽኦ ይገብር እኳ እንተሎ ብዝለዓለ ኣብ ሕርሻን ልምዓት ጀራዲንን ክነጥፉ ከም ዝደልዩ ኣብሪሆም ኣብ ንኡዞባታት ሓጋዝን ጊንዳዕን ሕማም ዓሶ ንምቁጽጻር ዝተሰላሰለ ከም ዝሰረቱ ከባቢያዊ ጽሬት ዝምስከን ውጽኢት ከም ዝተረኽቦ ኣብ ዝተኻየደ ገምገማት ተሓቢሩ ኣብ ንኡዞባ ሓጋዝ ኣማሓደርቲ ከባብን ወከልቲ ጥዕና ዓድን ኣብ ዝተሳተፉ ርክብ ዝተኻየደ ጎስጓሳትን ኣስተምህሮታትን ንቕሓት ህዝቢ ኣብ ምብራኽ ኣብ ኣስተዋጽኦ ስለ ዝገበረ መብዛሕትአን ዓድታት ተጠቀምቲ ናይቲ መደብ ክኾና ከም ዝበቕዓ ምጥርናፍ ዓድታት ድማ ኣብ ምዕዋት መደብ ድርኺት ከም ዝፈጠረ ተሓቢሩ
حمام عصون مقطصار ابتن ازوب استسلاسله مرابح ጣንጡ ጎዳ ጉድን ዕቋር ማያትን ናይ ምድፋን ተጠቃምነት ናምስያ ናይ ምስፋሕን ቀጻል ወፈራ ጽሬት ናይ ምውዳብ ንጥፈታት አድማዓነቱ እና አበየ መምጽኡ በሪሁም ኣብ ንኡዞባ ጊንዳዕ ድማ ብስተኻይደን ጥፈታት ተርእዮ ሕማም ዓሶ ናብ ዝተሓተ ደረጃ ከም ዝወረደ ሜዲካል ዳይሬክተር ዞባዊ መወኮስ ሆስፒታል ጊንዳዕ ገሊጹ ንሱ ወሲኹ ተረኺቡ ዘሎ ውጽኢት ክዕቀብን ክድንፍዕን ነበርቲ ጣንጡ ክራባሓሉ ዝኽእል ኣከባቢታት ክደፍኑን ብጽሬት ክሕዙን ከምኡውን ናምስያ ከዘውትሩን ኣዘኻኺሩ بخال وجن مدبر طعنا غحتيلاي بتبو አገልግሎትን እተካይዶ ጎስጓሳትን ኣብ ምክልኻል ተመሓላለፍ ተሕማማት ዝምስከን አብርክቶ ትገብር ከም ዘላ ተሓቢሩ ካብታ መደበር ጥዕና ዝተረኸበ ሓበሬታ ተርእዮ ሕማም ዓሶ ምስናይ 2017 ክነጻጸር ከሎ ብ95 ሚእታዊት ምንካዩ መርኣያ ሰሪጡ ዘሎ ጥዕናዊ ንቕሓት ምዃኑ ብምግላጽ ንዝበረኸ ውጽኢት እቲ ጻዕር ቀጻሊ ምዃኑ አብሪሁ እታ መደበር አገልግሎታት ሕርሲ ፋርማሲ ቀዳማይ ረድኤት መርመራ ምክትታል ዕቤት ህፃናት ምክትታል ነፍሰ ጡራት ክታበት ህፃናት ከም እትህብን ካብ መምሕዳራት ከባቢ ሸባሕ ዓድሹማ ከምኡን ካብ ደንጎሎ ታሕታይን ማይ ውዕይን ንዝመፁ ሕሙማት እውን ከም እተገልግል ተፈሊጡ ድሕሪ ዝሓፀር መሰጋገሪት ስዒቡ ዝቐርብ ኣብ ውሽጢ ሰሙን ካብ ዝነበሩ ዓበይቲ ኣህጉራዊ ፍጻሜታት እዩ ዝኸበርኩም ተዓዘብትና ምክትታልኩም ክትቅጽሉ ሕጂ እውን ደጊምና ብኽብርና ያድም مراحت تقناقنت حيلتات ليبيا بعسان شعاتن قنبت اب كتما باريس فرنسا بمرخاب شوعي عامتو حيزو زلو قجت هاجرهم ببوليتيكاوي مداي نمفتحون لعلنا حقي كخبر زخل بايتان متطحن زعلم وعلى اكايدهم ኣብቲ በተበግሶ ፈረንሳ ዝተወደበ ኣኼባን ናይ ጎረባብቲ ሃገራት ሊብያ ወሲካ ወከልቲ ልዕሊ 20 ሃገራት ዞባውያንን ኣገራውያንን ሓይልታትን ውድባትን ተሳቲፎም እቲ ብሕቡራት ሃገራት ዝተደገፈ ዋዕላ ኣብ ምዝዛም ናይ ዓመት እዚ ኣብ ሊብያ ባይታውን ፕሬዝደንታዊ ምርጫ ንምክያድ ዘኽእል ባይታ ንምጥጣሕ ዝዓለመ እዩ ሊብያ ኣብ ዝእዋን ዚ ብምብራቃዊ ወገንን ምዕራባዊ ወገንን ብዝመሓደሩ ክልተ መንግስታት ተገሚዓ ከም ዘላ ዝሕብሩ ጸብጻባት ንክልቲኦም ተጻረርቲ መንግስታት ዝድግፉ ዕጡቃት ሓይልታት ብዘካይድዎ ተኸታተልቲ ግጭት ጸጥታታ ሰሜን ኣፍሪቃዊት هاجر أبستحت درجة خمسة ركبي قلت أبت هاجر تفتيرو بزلو ناي سلطان قرقص دما مريتان متجح شبراوين حيلتات متجوين خمسة لوت أبساباتي تقصو أقدمونا تهاجر نمحبار استوست تخطط هالينا عرق تبكسوتات بزح كي قسقسك فشل مسنحو يفلات من محدار واشنطن قبل الاتاو نبرة تشاينا كتكبرو زأمامه وسخ كرت كم مفارقنا يزورحي عب جبريكا وعلو كم زخل أتنكيهم أتي من محدار بثلاثة قنبات أبزوز أو مجلسي أستاذ 5 بليون دولار قبل على زجمات كاب تشاينا زجبر أتاو ناي 25 تاويت كرز كوسن كم زقليو أميت زلام من قصة تشاينا أبزهابو ناي ملسا قبل مجلسي تبقى أمريكا استوها بمتنقطها نتي أبز حلفك أربع وأنا بكتما واشنطن استبس حسب معزف رسم وخانو بمتكاس نفسه معنا متكبار من محدار واشنطن الجامو كقبل سويعو تشاينا بتوسخي نزخونه انتثات قربت مخانان ربحتاتان محلاو دحر كم زيت بلنا نصير الله منستر نقد امريكا بزعبا نقداو زمدنا كلتين هاجراتن تفتير زلو نقداوي متفنان مزراب ابز مصور حسننا بتشاينا عدد كايد مدب الله أمريكا قبل الإطاو حاسينن ألمنيوم من تشاينا دحر زبينتو موسى قرز تشاينا بوغنا قبل الإيكاب أمريكا زاتو حرشة وفريات وسخ قرز كمز قبالاتي فلات بزد ما كلتين هاجرات نابت أفافي نقداو متفنان يمر حاكم زلوها كإلاتات يحبرو أمريكا نماياو زي مكراو بحري دبوب تشاينا تقادو دولا كتبل تشاينا بإسان شوعتن قنبت كسيسا تشاينا نزخص زعربت أمريكا أبتمايا وعكال كل لا التكايد مركب وجد دحر من الأخايون اتسقمتي ما قد سلطانيت أمريكا أبحر دوب تشاينا متتتاون مقبار كتكايدات أنا حد نتفتات مخان زحبر تشاينا بزيك إن مخونت كتوقعرصات أو علام يخون نبر أمريكا على ما نيت زوسدت سقمتي أبتمايا وعكال نزكايدات أنا يدحساس نتفتات مكتتال مركال أجندا كم زي بقول جديد علام أمريكا أبتنا حيال هاجرات زوبا ذكر آخر ما يو أكل مراخب وقتلخ إذا نيفعل ما خمسة يكون زملك تعذبتي إذا ترجع من فتات أبت كبابي نزل وقت ومح زملك مخاني يمتوم لعلوت وكلتي أمريكان سمين كوريان نقداي نيوكليساو مدبات سمين كوريان أبزمت أو حسن خكاية تصفات نبير اللزلو ركب مرحلة كلتين هاجرات زملكت أخيبا أبكتما نيويورك أكايدم
ኣብቲ ክልተ መዓልታት ርክብ ብሚኒስትር ጉዳያት ወፃኢ ኣሜሪካ ማይክ ፖምፔዮን ምክትል ኣቦ ወንበር ማእከላይ ኮሚቴ ሰልፊ ሰራሕተኛታት ሰሜን ኮርያ ኪም ዮንግ ቾልን ዝተመርሑ ጉጅለታት ተሳቲፎም ክልቲኦም ላዕለዎት ሰብ መዚ ብዛዕባ ትርክብ ዝሃብዎ መግለፂ እኳ እንተዘየለ ሚኒስትር ፖምፔዮ ግን እቲ ርክብ ዓጋብ ምንባሩ ሓቢሩ ብመሰረት ፀብፃባት ርክብ መራሕቲ ክልቲአን ሃገራት ግብራዊ ክኸውን እንተኾይኑ ሰሜን ኮርያ ንዘለዋ ኒኩለሳዊ መደባት ጠቕሊላ ከም እተቋርፆ ከተረጋግፅ ብምሕዳር ዋሽንግተን ቅድመ ኩነት ይቐርብ ከም ዘሎ ተፈሊጡ ሰሜን ኮርያ ሓውሱ ደሴት ኮርያ ካብ ህልው ኒኩለሳዊ ኣጽዋር ነፃን ምግባር ንዘለዋ ቅሩብነት ንምንፃር ንዝነበራ ናይ ኒኩለሳዊ ኣጽዋር መፈተኒ ማእከል ብ24 ግንቦት ኣብ ቅድሚ ኣህግራውያን ተዓዘብትን ማዕከናት ዜና ከም ዘዕነወት ኣይርስዓን ሚኒስትር ጉዳያት ወፃኢ ኣሜሪካ ማይክ ፖምፔዮ ኣቐዲሙ ናብ ሰሜን ኮርያ ክልተ ግዜ ናይ ስራሕ ምብፃሕ ብምፍፃም ምስ ፕሬዚደንት ኪም ጆንግ ኡንን ካልኦት ላዕለዎት ሰብ መዚ ሰሜን ኮርያን ርክብ ከም ዘካየደ ይፍለጥ ኣብ 2015 ኣብ ኣህጉራዊ ስምምዕ ኒኩለሳዊ መደባት ኢራን ዝኸተማ ሃገራት ተግባራውነት ናይቲ ብምስሓብ ኣሜሪካ ኣብ ሓደጋ ወዲቑ ምህላው ዝግለጽ ስምምዕ ብዛዕባ ዝቕጸለሉ መድያት ንምምያጥ ዝዓለመ ናይ ፈለማ ርክብ ኣብ ከተማ ቪየና ኦስትሪያ ኣካይደን ፈለማ ወከልቲ ብሪጣንያ ቻይና ፈረንሳ ጀርመንን ሩስያን ብምርኻብ ነቲ ኣህጉራዊ ስምምዕ ብሙሉእነት ከኽብርዎ ምዃኖም ድሕሪ ምግላጽ ምስ ወከልቲ ኢራን ኣብ ቀጻልነት ናይቲ ስምምዕ ዘተኮረ ርክብ ከም ዘካይዱ ተቓሊሑ ኣሜሪካ ኣብ ልዕሊ ኢራን ዝተረረ እገዳታት ከም እተጽንዕ ኣብ ትገልጸሉ ዘላ እዋን ሃገራት ኤውሮጳ ምስ ኢራን መስሪቶን ዝጸንሐ ንግዳዊ ዝምድና ዝቕጽለሉ መዳይ ምንዳይ ገለ ካብቲ ቀንዲ ዝዝተየሉ ዘሎ ምዃኑ ማዕከናት ዜና ሓቢረን ሃይማኖታዊ መራሒ ኢራን አያቱላህ አሊ ኻሜኒኢ ብ23 ግንቦት ኣብ ዝሃቦ መግለጺ ሃገሩ ተግባራውነት ናይቲ ስምምዕ ከተረጋግጽ እንተኾይና ካብቲ ስምምዕ ዝኸተማ ሃገራት ከማልኦ ዘለዎን ቅድመ ኩነት ከም ዘቕረበ ይሕበር እቲ ቅድመ ኩነት ሃገራት ኤውሮጳ ዕድጊ ዝተጻረየ ነዳዲ ከም ዝቕጽልኦ ባንክታት ኤውሮጳዊ ሕብረት ድማ ንንግዳዊ ረብሓታት ኢራን ከም ዝሕልዋ ከረጋግጻ ከምኡውን ብሪጣንያ ጀርመንን ፈረንሳን ኣብ ጉዳይ ምምዕባል ባሊስቲካዊ ሚሳይል ኢራን ኣብ ዞባ ማእከላይ ምብራቕ ተካይዶ ዘላ ንጥፈታትን ዝኾነ ዝርርብ ንምክያድ ጠለብ ከየቕርባ ዝብል ይርከቦ ድሮውን ኣብ ልዕሊ ኢራን ኣብ ታሪኽ ዝኸረረ እገዳታት ከም እትውስን ዝገለጸት ኣሜሪካ ንመንገድታት ኣየር ኢራን ዕላማ ዝገበረ ሓድሽ እገዳ ወሲናላ ኣብ ቀረባ መጻኢ ክቕጽል ምዃኑ እቲ ኣብ መንጎ ኢራንን ኣብቲ ስምምዕ ዝኸተማ ሓያላን ሃገራትን ዝካየድ ዘሎ ርክብ ኣብ ቀረባ መጻኢ ክቕጽል ምዃኑ ዝግለጽ ዘሎ ንሰሙን ኣዳሊናዮ ዝነበርና ትሕዝቶ መደባብ ሰሙን እዚ ክትከታተልዎ ፀናሕኩም ነይሩ ዝመጽእ ዘሎ ሰሙን ኣብ ተመሳሳሊ ሰዓት ይክون ምረኻብና ክሳብ ሽዑ ብሩኽ ቅነ